መልእኽቲ ካብ ሰማዕቲ። ከመይ ኣለኹም ደቂ መስርዕና? ከመይ ኣለኹም ደቂ ጋንታና? ደሓን ዶ ኣለኹም ደቂ ሓይልና፣ ደቂ በጠሉና? ሰላምታና ተቐበሉ ካብ ብጾትኩም ሰማዕቲ፣ ካብቲ ምዉቕ ሰፈር ዕርድታት ዘይትነግር። ካብዚ ደቂስናሉ ዘለና ፊደል ፐ ዕርዲ ደንደን ሰላምታና ተቐበሉ ካብ ቮሊቦል ዕርድታት ማይከላሽን፣ ካብ ፈርኔሎ ታባ ሰላም ዕርዲ ቴስታ ድፍዓት ላጂን። ትዝክሩና ዶ ዋላስ ረሲዕኩምና? ሰብ ስዋራ ጉሎብ እንዳ ስጋ፣ ሰብ ወዲ ጋን ታባ ተኣማመን፣ ሰብ ተከል ታባ ሃጸይነት፣ ሰብ ጉሎብ፣ ሰብ ቮሊቦል። ናብራ ድሕሪ ገድሊ ተኻኢሉ ዶ? ኣብ ልዕሊ ምድሪ ምህላውኩም ቀዲኩም ዶ? እሞ ህሉዋት ብጾትና ሰላምታና ይብጻሕኩም ካብዛ መቓብርና። ስምዑ ብጾት፣ ትዝክርዎ ዶ? እቲ እኳ ኣብ ገድሊ ከለና ኣዒንትና ኪኖ ጸላም ሰዲድና፣ እቲ እኳ ንበሃሃሎ ዝነበርና ትዝክርዎ ዶ ከማና ዋላስ ረሲዕኩምና? ናጽነት ሕልና ቆንጢሩ ድሌታት ደርዲሩ ካብ ኪዳን እዩ ዘርሕቐካ እሞ፣ ካብ ሕጂ ደኣ ነለልዮ። ካብ ገድሊ ናጽነት ገድሊ ምስ ሰብነት እዩ ዝብርትዕ እሞ፣ ካብ ሕጂ ደኣ ንግጠሞ እናተባሃልና ቃል ክንኣቱ ከለና እሞ፣ ነዚ ከቢድ ቃልሲ ክኢልኩሞ ዶ ዋላሰ ኢድኩም ሂብኩም ድሮ ከም ሰብ መሲልኩም? ልዕሊ መሬት ዘለኹም ብጾትና መልእኽቲ ተቐበሉ ካብዛ መቓብርና። ኣንቱም ጎርቡ ኪናት ዒላ በርዒድ፣ መንፈስኩም ብገሃነብ ዘይርዕድ፣ ሰብ ማዕሚደ ደቂ ማይ ዒን፣ ብሓንሳብ ዝዓመምኩም ከበሳን መታሕትን። እንተ ንሕና ኣብዛ መቓብርና ኮይንና ወትሩ ኢና ነልዕለኩም። ዓጽሚ ስጋና ኣብ ትሕቲ ምድሪ ይጸናጸን፣ መንፈስና ኣብ ህዋ ይሰራሰር፣ ሰሰናዩ ኢና ንምነየልኩም፣ ሽቑርር ንብል እሾኽ እንክወግኣኩም፣ ብናፍቖት ንሕመስ፣ ኣብ ዝበዝሐ ኸኣ ንሕጎስ። ግናኸ ሃንደበት ቁጥዕ ቁጥዕ ንብል፣ በዓል እከለ እንክጠልሙ ቃል። ንናፍቕ፣ እወ ንናፍቕ፣ ክፉፍና፣ ዝናርና፣ ዕጥቅና፣ ንናፍቕ እታ ማህደር ሰታሪት ተፈታዊት ብስክሌት፣ እታ ደቃ ኣብ ንብረት ተኪባን ለጊባን ዘልበሰት መርፍእ ገድሊ ብሉይ ዘይተብሊ። ኣላ ዶ እታ ዋና ዕጥቂ ጭፈታ፣ መናብርቲ ቆርበት ገድሊ ዝፈጠራ፣ ስጥመት እተደልድል ወጊኣ ኣጣቢቓ? ሰላም ከኣ ትብለኩም፣ እታ ምሳና ዝተቐብረት ጥውዮ ነጸላ፣ ሓቕ ዝሰተየት ጉራምራ ምስላ፣ እቲ ሽዑ ምሳና ምስ ተበስዐት፣ ንሓዋሩ ምሳና ምስ ተቐብረት፣ ኣላ ምሳና ተዳዊሳ፣ ናብ ሓመድ ተቐይራ፣ ዓጽሚ ስጋና ጠቕሊላ፣ ተማሙቖና ብዓቕማ፣ ንናፍቖ ናይ ቀደም ምስላ። እቲ እኳ ኣብ ዝባንና ከላ ሃልሃልታ እናሸልበባ፣ ዓረር እናበሳስዓ ንዮነጀው ከነብላ፣ ሓወልቲ ዶ ጌርኩምላ ዋላስ ንቡር ጨርቂ እያ ዘላ? ኣብ ውሽጢ መቓብር ኮይንና ንናፍቐኩም ከላእ ትናፍቆ። ዝላን ጉያን ንሃርፎ፣ ሕሉፍ ብጻይነት ንምነዮ፣ ወግሐ ጸብሐ ንፈጣሪ ንልምኖ፣ ረመጽን መስዋእትን ክንደግሞ፣ ሕሉፍ ብጻይነትን ምረትን ክንመልሶ። ኣታ ዝናፍቖት ክንደይ ይብርትዕ፣ ካብቲ ዝነጠቖ ኣዒንትና ኣይሂ ዘንብዕ። ሽዳናኸ ከም ሓወልቲ ዶ ኣቐሚጥኩማ፣ ምስ ልግብጋባን ኳኹይታኣን ኣንቢርኩማ ዋላስ ደርቢኹማ? ኩሹኽና፣ ሚላኖና፣ ብራሾና፣ ካላሽንና፣ ኩሉ ይረኣየና። ትብዓት ምስ ተወፋይነት፣ ምጽማም ምስ መስዋእትነት፣ ተስፋ ምስ ብጻይነት፣ ኩሉ ንናፍቖ፣ ንደፋነቕ እሞ ነናሻዕ ንሰምዮ። ግን ከኣ ንሕጎስ፣ መንፈስና ይሰራሰር ብደስደስ። ጸበባን ቅብጸትን ተረሲዑ፣ ጽጋብን ጠልን መሊኡ፣ ምግብና ዝነበረ መግቢ ሰውራ፣ ሓምሊ ጊደበሉ ሓምሊ ርጅላ፣ ደጊም ቆጽሊ በረኻ ኮይኑ ምስ ሰማዕና፣ ብታሕጓስ ጥርንቕ ኢልና ነመስግን ፈጣሪና፣ ነመስግኖ ንቐብርና፣ እንቋዕ ፈጠረሎም ንብል፣ ናጽነትና ድማ ንጽንብል። ግናኸ ሓንሳእ ሓንሳእ ንፋስ ናጽነት ዘይባህሪኡ ግዛዕ ሒዙ እንክሸብብ፣ ዘይባህርና ሸገርግር ንብል ቅሳነት ንስእን፣ የዕገርግረና ሸቐልቀል፣ ብጠገለ ዘይብሉ ፎርዶግዶግ ናሕስና እንክድጉዶግ፣ ምሒር ነስተማስል፣ መንነት ከነጥልል ብድቁስና ንላዕሊ ነንቃዕርር። ደቂ ጉጅለና ከመይ ኣለኹም? እሳት ለልዩ ካባና ዘትረፈኩም ከመይ ኣለኹም? ምስልና ውጻእ መዓት ጸወይቲ ዛንታና። ሳሕቲ ዘይቅዱው ሕሽኹታ ንሰምዕ እሞ፣ በዓል እከለ ሰብ ኮይኖም ኪንዮ መትከል ምስ ምንባር ወጊኖም፣ ወርቃዊ ታሪኽ ውሒጦም ናብ ጽውንጽዋይ ዘንቢሎም ይብሉና እሞ፣ ሕልሚ ከይከውን ደጋጊምና ንትርጉሞ ከም ምጉሃይ ንጉሂ ንጣዕሳ ግን ነሳጉጎ ጸርጸር ንብል እሞ ሕርቃንና ንጎስሞ። ከተያ ንጽበ ካብ ሰብ ሕልና ትሕትን ልዕልን ናሕሲ ማዕረ ክኾነልና፣ መትከል ክኸውን ጠማሪና፣ ናይ ሓባር ክኸውን ሃብትና። ከመይ ኣለኹም ሰብ ድፋዕ መርከብና ዕርዲ ትክሰ፣ ሰብ ታባ ውፉያት ሰብ ሪጎለ፣ ዕርዲ ሓሙኽሽቲ ሓጻዊን ኣንደብ፣ ደቂ ሃጸይነት ተከል ታባ ውፉያት ምስ ሳልፈር። ኣንቱም ሰብ ጥግሕ ማይ ካላሽን፣ ሰብ ደንቦብየት ምስ ኢትትሃመል፣ ሰብ ማይማኦ ኣናብር ኣውገት፣ ጎላጉል ክራይ ምስ ዓራታት፣ ዕርዲ እንዳ ቡምባ ምስ ሳይበርያ፣ በሃራት ድፋዕ ኣውቶቡስ ምስ ንያላ። ደሓን ዶ ኣለኹም ሰብ ኪዳንና፣ ኪዳን ደም ትንፋስና፣ ኪዳን መትከል፣ ኪዳን መዋእል። ግርም ወረ ኢና ንሰምዕ፣ ብሓድግና ኸኣ ንኾርዕ። ጸላም ብብርሃን ተተኪኡ፣ መንነትና ተኾሊዑ፣ ሃገርና ተፈሊጡ፣ ዶብና ብደም ተሓንጺጹ ምስ ሰማዕና፣ ካብዚ ንኔውሲ ንደልዮ እኳ ነይብልና፣ ኮሚኡ መሊኡ ናይ ጉድጓድና ወረ፣ እንቋዕ ናብ ብርሃን ተሰግረ፣ እንቋዕ ህዝብና ተደረ። እንተ ንሕና ጽቡቕ ኢና ዘለና ኣብታ መቓብርና፣ ልዕሊ ምድርና ቋመትና፣ ረስኒ ከነጥልል ኣብዞም ኣግራብ ነጽልል፣ ድርቕ እንክብሉና ነመቑሎም ካብ ዕቋር ደምና፣ ኣብ ትሕቲኦም ወኻዕካዕ ንብል ብትዝታ ገድሊ ሸለው ንብል፣ ጎበዛይን ሃብሮምን ንዝክር፣ ዕርድታት ፍቕሪ ንስእል፣ መንፈስና ኣትሪርና ንዘልል። ከመይ ኣለኹም ተናፈቕቲ? ከመይ ኣለኹም ፍትዋት ተጋደልቲ ዋርሳይ ወረስቲ? ኣለኹም ዶ ከም ቀደም? በዓል ሕጹብ መዓንጣ በዓል ሽደን፣ ትጽምሞ ዶ ከምቲ ናይ ገድሊ? ኣይሂ ተጽሕዩ ብዓቕሊ፣ ዝንቡል ተቕንዑ ብዕሊ፣ ስስዐ ትልውጡ ናብ ልግሲ፣ ንሓሰት ትቖጽዑ ብሓቂ። ኣለኹም ዶ ከማና? ትጽንበርዎ ዶ ደምኩም ምስ ደምና? ትጸውይዎ ዶ ንህዝብና? ንሕና ደኣ ቀድዩና ኣሎ፣ ኣንፈትኩም ክቐንዕ ንኹሉ ንኽእሎ። ግናስ ኢንታ ምጻር እንዳሰኣና፣ ንኹሕኩሕ ንላዕሊ ገጽና ካብታ መቓብርና። ተጸናጸኑ እሞ ደሃይና፣ ሕሹኽታ ኣለዎ መንፈስና። በቲ ዘይሰመረ ዝን ንብል፣ በቲ ዝጠለመ ንሓምም። መንፈስና ይግዕር፣ ኣዒንትና ይነጥር፣ ጸላም ይኸድነና፣ ንጸልኦ ሰፈርና መቓብርና። ከመይ ኣለኹም ደቂ እሙን ዕርዲ፣ ምቕሊት ሰብ ጎዳጉዲ? ንፈርህ፣ ንፈርህ ስጋ ከየሕምቕ፣ ጽኑዕ ጉልባብና ከይዓርቕ፣ ሕልና ሞይቱ ከስዐ ከይሃጥር፣ ብስስዐ ምስ ንዋይ ከይንበር። ኣለኹም ዶ ሰብ ቅያ ዝፈንጠስኩም ዳስ ሓውያ? ብፍሽኽታ ትሰግሩ ንመጋርያ፣ ግብሪ ዝሰልጠኩም ካብ ጽውያ? ኣብዛ ረዛን መዓልቲ ቆቢዕኩም ኣውጺእኩም ክትደኑ ንዝኽሪ፣ ብሓበን ንፍሳህ ቀዳሞት ዳሕረዎት ፍሽኽታ ንለዋወጥ ሓድሕድና። ኣብ መንጎ እቲ ወግዒ ጸሎት ረዚን ክብሪ፣ ኣብ መንጎ እቲ ህዝቢ ካብ ልቡ ዝጽሊ ቅሳነት ዝህበና በዓል ምሉእ ሕልና። ግን ከኣ በዓል ክርዳድ ነይተሳእኑ ኣብዛ ናይ ሓንቲ ደቂቕ ዝኽሪ ንውሑዳት ካልኢት ምጽዋር ስኢኑ ተብተብ ዝብል ናብ ንዋዩ ረጥሪጡና ዝዕዘር ኣካሉ ኣትሪፉ ምስ ገንዘብ ዝሓመመ ሕልና ነጊፉ። ከምኡ ክንሰምዕ እንከለና እንተትርእዩና ኣቤት ንሽቑረሮ፣ ሞት ከይመጸና እንቋዕ መቓብር ይኮነ ምሳና መንሽሮ ጋዚ ኣበይ ክንጸሮ ኢልኩምና። ከመይ ኣለኹም ደቂ ማይ ላባ ሰብ ሳሊና ጀጋኑ ርእሲ ምድሪ? ጸጥ ዘበልኩም ማያት ቀይሕ ባሕሪ፣ ሰብ ፍልፍል ግንባር ሰሓርቲ ብኹላ፣ ሰብ ምዝላቕ ነቲ ርሑቕ ዝላ፣ ጭልም ንብል ኣሎና ኣዒንቲ መንፈስ ተኺልና። ሓደራ፣ እወ ሓደራ፣ ነቐፌታ ከይትርስዑ፣ ካብ ንጽህና ከይትፍርጥጡ፣ ከከም ኢድካ ከይከውን ግዜኡ፣ መቓብርና ከየንቀጥቅጥ ተቖጢዑ፣ ዓለም ከይትግልብጠና ከይንቆጥ መቓብርና። ኣለኹም ዶ ሰብ ጋሕያት፣ ሰብ በኖስፒሮ፣ ሰብ ሓራስ ሓርማዝ፣ ጎላጉል ናሮ፣ ሰብ ታባ 10፣ ሰብ እንሰ፣ ሰብ ኩበይ፣ ሰብ ገረግር፣ ምቃል ጎንና ደቂ መሮር። ኣብ ውሽጢ ጉድጓድና ኮይና ንዝክረኩም። ከመይ ኢልና ክንርስዓኩም? ንስኻትኩም ዶ ትርስዑ? ኣብ ረመጽ ትስዕስዑ፣ ሓራስ ነብሪ ተግርዑ፣ ዛንታኹም እዩ ዓለምና፣ ድፋዕ ቀደም እዩ ቤትና። ኣንቱም ህልዋት ብጾት፣ ዘክርዎሞ ነቲ ህይወት፣ እምነት ምስ ግርህነት፣ ፍቕሪ ምስ ጽንዓት፣ ልግሲ ምስ ብጻይነት፣ ጽጋብ ምስ ጥሜት። በረኻ ትኸትሙ፣ ንሞት ተህድሙ፣ ክንዲ ሰብኩም ትደኽሙ፣ ክንዲ ህዝብኹም ትሓሙ። ኣብ ክንዲ መሬት ዘጋሕ ትብሉ፣ ክጸንሕ የብሉ፣ ክሰርር የብሉ። ናብራ ድፍዓት፣ ናብራ ሳሕል ይዝከረኩም ዶ? እቲ ሓጻውን ኣብ ዝባንኩም ጨርባሕባሕ ክብል፣ ስጋኹም እናመተረ ክዘዋወር። እሞኸ ብጾት ህልዋት፣ ዓረር ኣብ ኣካልኩም ናጽነት ጸይርኩም ዝኣተኹም፣ ከምቲ ናይ ሳሕል ዶ ትነቕሑ፣ ተንኮልን በለጽን ተቃልዑ? እንሓንሳብ ግን፣ እወ እንሓንሳብ ግን ትኽስ እንክትብሉ መንፈስ ገድሊ ንፈርሓሉ። ከመይሲ ምጽማም ብሃተብተም፣ ትብዓት ብኽድዓት፣ መስዋእትነት ብሞት፣ ዕላማ ብረብሓ፣ ብጻይነት ብበለጽ፣ መትከል ብሰንከልከል፣ ጭርቃን ብሕሜታ፣ ወየ ዋዛ ብቆይቋ ከይድወን ንፈርህ፣ ንሽቑረር፣ ከይደቀስና ንሓድር፣ መልሓስን ግብርን ኣብ ክልተ ጫፍ ከይሰፍር፣ ኣብ ቅርዓት ሰማእቲ ሽፍትነት ከይስዕርር፣ ወትሩ ኢና ንጽሊ ከይድወን ግርማ ገድሊ፣ ግርማ ገድሊ። ከመይ ኣለኹም ሰብ ቀደምና? ሰላምታ ተቐበሉ ካብዛ ጉድጓድና መናብርትና መጋድልትና። ሰራሕቲ ናጽነት፣ ሰራሕቲ ሃገር፣ ሰብ ዝፈጠርኩም ብቕያ መስተንክር። እንተ ንሕና ኣባይ ኢና ዘለና ኣብ መትከል ቀደምና፣ ብኣኻትኩም ዕላልና፣ ካባኻትኩም ትጽቢትና፣ ንዋይ የለን ኣብ መንፈስና፣ ዛዕባ የለን ኣብ ጉድጓድና። ሓበን እዩ መንጸፍና፣ ኤርትራውነት እዩ ክዳንና። ስጋይ ስጋኻ እዩ መናብርትና፣ ዛንታ ቅያታት እዩ ዘረባና፣ ናጽነትኩም እዩ መግብና ኣብዛ ማቡቕ ጉድጓድና። ግዳ ፈውሲ ናፍቖት እንተኾነና፣ ሃሰስ ንብል ብድቁስና። በተን ዝለመሳ ኣእዳውና፣ ኣእዳውኩም መሓውርኩም እናጋጠምና፣ ኣዒንትኹም እናጸለልና፣ ኣብ ጎዳጉዲ ንሰርሓኩም እሞ ከም ህያው ነዕልለኩም፣ ንዛረቦ ንምስልኹም፣ ንሰምዮ ኣስማትኩም፣ ወዲ ናስር፣ ወዲ በርሀ እናበልና ንድሀ። ክሳብ ትመጹ ናባና፣ ናብ መዓሙቕ መሬት ናብ ሰፈርና፣ ዓይነ ብርክኹም ብሕድሪ ንሕልዎ ኣሎና። ግዳስ ዘይተርፍ ካብ ኮነ መወዳእታ ዕምሪ፣ ኩሉ እንክገይሽ ብኽብሪ ብዘይ ክብሪ፣ ንጽልየልኩም ከተብሉ ናባና፣ ሞት ከይስዕረኩም እሞ ከይትፍለዩና፣ ንሱ እዩ ቃልና፣ ቃል ሰማእቲ፣ ቃል ለበዋና። ደቂ መስርዕና፣ ደቂ ጋንታና፣ ደቂ ሓይልና፣ ደቂ ወጠልና፣ ሰላምታና ይብጻሕኩም ካብዛ መቓብርና። ካብዛ መቓብርና።